ሕጂ ካብቲ መሰረት ክትነጥቀሉ ኣለኻ ንገዛኻ ወይ ንሓዳርካ። ብኻልእ ወገን ኣነ ክዝክረልካ ተርክ ዙኑብ ከመይ ማለት እየ? ኣነ መንእሰይ ስለ ዝነበርኩ ክንደይ ልምዲ ዝለመድክዎ ኣለኒ፣ ክንደይ ፀይቂ ስራሕ ትሰርሖ ነበርኩ ኣለኒ። ፈቐዶ ምስ ደቂ ኣንስትዮ ኣብ ደገ ሰሃራት ኣለኒ፣ ሽጋራ ሰትየ፣ ሩባማ መስተ እውን ሰትየ። ሕጂ ሓዳር ክኣቱ ከለኹ እዚ ኩሉ እዚ ክተርፍ ኣለዎ። ንምንታይ? ሊኣኑ እነዚ ሒዝካዮ ንድሕር ኣቲኻ ኣብ ሓዳርካ፣ ነቲ ሓዳርካ መፍረሲ ሒዝካሉ ከምዚ ማርቴሎ ሒዝካ ትኣዶ ኣለኻ፣ ልክዕ ከምኡ እዩ። ብሕልፊ ተሓቢእካ ትገብሮ ዘንብታት። ሰበይቲ ዘንብታታ ሒዛ ትኣቱ፣ ሕማቕ ልምዲ ናታ ሒዛ ትኣቱ። ሰብኣይ ሕማቕ ልምዲን ሕማቕ ዘንብታት ዝገብሮ ነበረ ሒዙ ይኣቱ። እንታይ ይኸውን ሕጂ? እቲ መሰረት ስለ ዘየለ እንዳሞሽሞሸ፣ እንዳሞሽሞሸ፣ እንዳሞሽሞሸ ኸይድ። ዳሕራይ እንታይ ይኸውን? ፋሕ ኢሉ ኣብ ርእሲ እቶም ደለዉ ይወድቕ። እቶም ኣብ ርእሶም ዝወድቕ ብዝያዳ መን እዮም? እቶም ውላድ ዝውለዱ ኣለዉ ኣብ ርእሶም ይወድቕ።